ಓದ್ಕೊಳ್ಳವು ಓಹಸ್ದಿ ಹತ್ರ ತರೇ ಆಯ್ತು ಕರಾರ ಐದು ಗಾಂತಿನ ಕೂಲ್ ಜಗಾನು ለታ ጸላም ዝተመነየና አብርሃም ይሕሽዎም አለው ለታ ጀጋሉ ለታ መዓት ሐጎስ ለሐዘን ከቀይረዋ ዝተሃደለ ደም የግስዎም አለው ጀጋሉ ለተን ቆልዓ ለዓለ ሐምስ ዓመት ከጥርቱ ኪናዙ አወጅና ትንፋሶም ይሕጽሮም አለው ወህዝ ቢርትራ አባታት አዴታት መንሰያት ህፃውንቲ ኩላኩም ኢትኒ ኢትተሃይስኩም ለዛርዝን ተኸበርት ዕለት ተብዕዋ ዘለኹም ኣብ ውስጥን ኣብ ደገም ዘለኹም ቅሰሉ ቅሰሉ ሰላዊ ፉይ ተባዕ ሕልታት ምክልኻል ጸላይ ኣላሽ ኢሉ ኩርዑ ተሓበሩ ፅንዑ ንሳርዕኩም ኣደልድሉ ኣወት ንሓፋጅ ዘለ ሚ ዘካ